ሰላም ኩላትኩም ነዚ መልእኽተይ ዝትርእይዎ ዘለኹም ብቐዳምነት ኣብ ዘብ ዘለኹሞ ሰላምታይ ይብፃሕኩም። ሎም ዓንቲ ሕፅር ዝበለት ቪድዮ ክገብር ቀሪበ ዘለኹ እዚ ትማሊ ኣብ ፌስቡክ ሓንቲ ቪድዮ ብዙሕ ክትዘውር ርእያ ማለት እዩ ሜይቢ ቀኒያ ክትከውን ትኽእል እያ ነ ትማሊ ርእያ ሓደ ኤርትራዊ ፕሮፌሰር ኣስመሮም ዝተባሃለ ብዛዕባ ኩነታት ናይ ኤርትራ ምስለኒ ቃለ መጠይቅ ገብር ነይሩ ኣብቲ መንጎ ቃለ መጠይቁ ሓንቲ ምስክርነት ሂቡ ማለት እዩ እቲ ኣነ ዝረእኽዋ 11 ደቂቕ ገለቢላ እትኸውን ኣብ መንጎ ሓንቲ ምስክርነት ናይ ሰራዊት ኢትዮጵያ ኣብ ኤርትራ ቦታታት ተቋፃፂሩ ከሎ ዘጋጠመ ነገር ሂቡ ማለት እዩ ኣነ ከዓኒ ሰሚዕያ ሰንቢድኒ ሕዚንኒ ብፍላይ ከዓ ንሱ ሕዚንኒ ማለት እዩ ምስ እርጋሙ ከምዚ ዓይነት ዘረባ ክዛርብ ኣሕዚንኒ ግን እቲ ዝዛረቦ ዝነበረ ኣርእስቲ ቅርብ ኢላ ክፈልጦ ዝኽእል ኣርእስቲ ስለ ዝኾነ ደጊመ ሰሚዐዮ ጌጋ ሓበሬታ ህብ ከም ዘሎ ከዓ ተረዲኒ ሶ ኢለ ክሓልፎ ግን ኣይደለኹን ምክንያቱ ትፈልጦ ነገር ሰብ እንዳባላሸ እንዳፀየቆ ክኸይድ ከሎ ሶ ምባል ዳርጋ ምብዳል ኮይኑ ስለተሰማዕኒ ዋላ እኳ ካብ እዚ ናይ ቪድዮታት ናይ ፌስቡክ ናይ ገለ ርሒቀ እኳ እንተፀናሕኩ እዚኣ ግን ኣነ ተዘይኣርመዮ ካልእ ሰብ ክርሞ ዝኽእል መናሉ እሞ ስለምንታይ ንካልእ ሰብ ፅበብ ዝብል እዚኣ ቪድዮ ክገብራ ወሲን ኣለኹ ማለት እዩ ሕጂ ብቐዳምነት ብዛዕባ ነብሰይ ትምህርቲ ኣብ ኣስመራ ዩኒቨርሲቲ ምስ ወዳእኹ ከም ጁኒየር ጠበቓ ኣብ ቤት ፅሕፈት ፕረዚደንት ኣማኻሪ ናይ ሕጊ ዝበሃል ቤት ፅሕፈት ካብ መፋርቕ ናይ 201 ክሳብ መፋርቕ ናይ 203 ሰራሕተኛ ነይረ ማለት እዩ እዚ ኣቶ ስመሮም ዝዛረበሉ ዘሎ ኣርእስቲ ከዓኒ ብቐረባ ክፈልጦ ዝኽእልን ከምኡ ዓይነት ኤቪደንስ ናይ ምእካብ ስራሕ ዝነበረኒ ሰብ ከም ምዃነይ መጠን ናይ ቀረባ ፍልጠት ኣለኒ ኢለ ነብሰይ ሓስባ ማለት እዩ ስለዚ ኣቶ ስመሮም ኢንተርቪው ምስ ገበረ ካልኣይ ግዜ ሰሚዐያ ሕጂ ብዙሕ ክስታይ ረኺበላ ማለት እዩ እቲ ቀዳማይ ወላ ኣብ ከምዚ ናተይ ፖዚሽን ዘይነበረ ብቓል ብቐረባ ዘይፈለጦ ሰብ ዘልዕሉ ሕቶሎ ጠበቓት ኮንካ ነቲ ምስክር ዝህብ ዘሎ ክሮስ ኤግዛማይን ትገብሮ ክትክእል ኣለካ ማለት እዩ ሕጂ ክሮስ ኤግዛሚነሽን ገብር ከሎ ሓደ ሰብ እንታይ ታስቶሪ ከም ብሓድሽ ግን ደግማ ኣብ ኤርትራ ሰራዊት ናይ ኢትዮጵያ ምስ ኣተዉ ከምዚ ዓይነት ምዕማፅ ኣካይዱ ነይሮም ኣቶ ስመሮም ከዓ ቪድዮ ሒዙ ከይዱ ቀዲሕዎም ቀዲሑ ነተን ግዳያት ማለት እዩ ቀዲሕዎን ቀዲሑ ናብ ጀኔቫ ሒዝዎ ከይዱ ኣብ ጀኔቫ ዝነበሩ ወኪላት ናይ ቅሕ መስቀል ካኣርዮሞ ምስ ራእይዎ ሰንቢዶም ወኪል ናቶም ናብ ኤርትራን ናብ ኢትዮጵያን ከይዶም ንመራሕቲ ናይ ኢትዮጵያን ናይ ኤርትራን ብብውልቆም ረኪቦሞ እቶም ናይ ኤርትራ በዚ ጌርኩም ይኹም ታኣት ናብቲ ቦታ ምክንያቱ ግዛኣትና ኢሎሞ እቶም ናይ ኢትዮጵያ ከዓ በዚ ጌርኩም ይኹም ታኣት ምክንያቱ ኣብ ትሕቲ ቁፅፅርና ኢሎሞ እንተበቲ ግን ኣትዮም ኣብቲ ዝኣተውሉ ኣብ ሰሙኑ ከዓ እዚ ነገር ዘደው ኢሉ እዩ ዝብል ዘሎ ማለት እዩ ሕጂ ምስ ሰማዕካዮ ከም ብሓድሽ እንታይ እዩ ዝብል እቶም ኣፃረይቲ ዝበሃሉ ኣብቲ ቦታ ምስ ኣተውስ ኣብቲ ዝኣተውሉ ሰሙን ደው ኢሉ ይብለና ደው ኣቢሎም ኣይቀፀሉን ቶም ወታደራት ናይ ኢትዮጵያ ማለት እዩ ሕጂ ታ ሓንቲ እንታያ ወይለይ ከምኡ ከኣትዉ ከለዉ እንድሕሪ ኢትዮጵያ ነይሮም ሲ እቲ ንስኻ ንጀኔቫ ክትከይድ ከለካ ካብኡ ነይሮም ማለት እዩ ኣይገርፍዎን እቲ ስኻ ክትቀድሐን ከለካ ካብኡ ነይሮም ማለት እዩ እንድሕሪ ኣብኡ ነይሮም ሲ ብከመይ ኣትኻ ደኣ ቀዲሕካዮን ነተን ግዳያት ወይስ እተን ግዳያት ንስኻ ኢንተርቪው ጌርካ ክትወፅእ ቪድዮ ሒዝካ ፍቀደልካ ነይሩ እዩ ወይስ እተን ግዳያት ኢንተርቪው ገይረን ናብቲ ቦታ ምለሳ ነይረን እየን ከመይ እዩ እዙ ማለት ኮንትራዲክሽን ይረኣየኩም ዘሎ ላይክ ሓደ ሰብ ኢንተርቪው ገይረየን ሲ
ከደብ ፀሕዮስ ክምለስ ከለኻ ኢትዮጵያ እዮም ነሮም ክሳብ ሽዑ ካብቲ ኢንተርቪው ሕጂ ኢት ዳዝን ሆልድ ዋተር ኣይ ሕዝኒ ዘሎ ሕጂ ታ ካልአይቲ ነጥቢ እንታያ ምናልባት እሱ ክብላ ዝኽእል ማለት እዩ ኖ ኖ ኖ እቲ ኢንተርቪው ሶም ምስ ወፁ የ ገይረ የ ክብለና ማለት እዩ ሶም ምስ ወፁ ንድሕር ጌርካ እቲ ኢንተርቪው ከመይ ጌርካ ሒዝካዮ ከድካ ንሽዑ ማለት ኢንተርቪው ጌርካ ሓራይ ሒዝካዮ ከድካ ንቅሕ መስቀል ንጀኔቫ ሒዝካዮ ከድካ ሽዑ ከመይ ኢሉ እዩ ምስ ወፁ ንድሕር ኮይኑ ከመይ ኢሉ እቶም ኢትዮጵያ በዚእ ካታኣቱ ክብሉካ ንድሕር ወፅ እዩ ዩ ኣትሊስት እዚ ስቶሪ እዚ ፍርቆ ሓሶት እዩ ብውሕዱ ፍርቆ ሓሶት እዩ ተኾነ ኩሉ ሓሶት እዩ ፍሉጥ እዩ ግን በዚያ ነገር እዚኣ ኣብ ቤት ፍርዲ ክሮስ ኤግዛማይን ምስ ገበሩካ ትፈሽል ዓይነት ሰብ ኢኻ ምክንያቱ እዚኣ ነዚኣ ክትፈልጥ ሲ ጠበቃ ክትከውን ወይ ገለ ክትከውን የብልካ ብክልቲኡ ወገን ከለው ዩ ተገይሩ እንተልካ ከመይ ጌርካ እቲኻ ከየለው ዩ ኢንተርቪው ገይረ እንተልካ ከዓኒ እንታይ ማለት እዩ ዳእቲ በዚኦም ዳእቱ በዚኦም ዳእቱ ሕጂ ሓሳቡ ሰብ እንታይ ዝገብር ፓቶሎጂካል ማለት ከም ንሓሶት ከም ሕማም ተሰኪሞ ዝኸይድ ሰብ እንድሕራሉ ኣብቲ ዝሕስዎ ዘሎ ዲቴይል ዘብዝሕ ንሳዓት ሓሙሽተ ሸውዓተ ሰብ ደቂ ኣንስትዮ ኣስላም ብሄረሳሆ ሕጂ ኤርትራውያን ደቂ ኣንስትዮ ከማን ምበለ ምክንያቱ ኣመንቲ ምስልምና ምኳንን ደቂ ብሄረሳሆ ምኳንን መንነተን እኳ እንተኾነ ግዳይ ክኾና ግን ኤርትራውያን ደቂ ኣንስትዮ ከማን ክትብል ምክኣልካ ግን ዲቴይል ዘብዝሕ ድሓር እምበኣብ እምባ ሰይራ ዝተገበረ ካ ይብል ማለት ሕጂ እቲ ከባቢ ዝፈልጦ ሰብ ፈልጦ እዩ ኣነ ብወገነይ እምባ ሰይራ ዝበሃል ዓዲ የለን እምባ ኣሎ ሶይራ ዝበሃል ዓዲ ከ ኣሎ ሕጂ ኣብ እምባ ሰይራ ዝፈፀሞ ገለ ክብል ከሎ ግን ደይፈልጦ ሰብ ክዳናገር ይኽእል እዩ ይሕሱ ከም ዘሎ እሱ ከማን ነቲ ቦታ ፈልጦ ድ ይፈልጦ ናምናሽሩ ምክንያቱ እምባ ሰይራ ክሳብ ክንደይ ምሒዞማ ማዓስ እዮም ሒዞማ እውን ክነፃርዮስ ንኽእል ኢና ኣነ ንናይ ኢትዮጵያ ወታደራት ዲፈንድ ገይረ ከምዚ ዝገብሩ ዓይነት ሰብ ኣይኮኑን ገለ ይኮንኩን ዝብለኩም ዘለኹ ወታደርን ሲቪልን ድሕር ኣብ ሓደ ጥቓን ጥቓን ጌርካ እቲ ወታደር ነቲ ሲቪል ደጋጊሙ ገለ ክገብሮ ግድን እዩ እዚ ናይ ኢትዮጵያ ሰራዊት ገብሮ ናይ ኤርትራ ሰራዊት ገብሮ ናይ ኣሜሪካ ሰራዊት ገብሮ ናይ ካልእ ሃገር ሰራዊት ገብሮ እዚ ትብሎ ዘለካ ግን ሰዓት ሓሙሽተ መዓልቲ መዓልቲ እቶም መራሕቶም ኪዱ ከም ዝግበሩ ኢሎም ሳንጃ ሂቦም ኤቭሪደይ ንሰሙን ንክልተ ሰሙን ደይኮነ ንወርሒ ደይኮነ ንኣዋርሒ ንድሕር ክኸይድ ኮይኑ ወይለይ እቲ ቦታ ክትሓዝ ከሎ ኣንስቲ ጥራሕ ኣይኮነን ተዓፂወን መንገዲ ወይ ተኸቢበን ስግርቲ ግንባር ኮይነን ሰውት ነይሮም ነዚ ስቶሪ እዚ ክተኺዶ ንድሕር ደሊካ ብናይ ኤርትራ ታሪክ ከምዚ ምስ ገበርዎን 700 ሰብት ከዓ ሞይቶም ግደፉ ክብሉ ደቂ ኣንስትዮ ሳሆ ገለ ከምዚ ኮይነን ምስ በልካ 700 ሰብ ከም ዝናገብሮ ምስ በልካ ምዝ ዝኸደልካ ስቶሪ 700 ሰብት ከዓ ሞይቶም ኣብ ቅድሚ ደቀን ከምዚ ገይሮም መንገል ስ ኮምፕሊትሊ ሓሶት ከምዚ ዳዝን ሆልድ ዋተር ካልኣይቲ ሓሶት እዩ ዘበለኒ ከዓኒ ኣነ ደይኮንኩ ኩላህናብቲ ቤት ፅሕፈት ሰራሕተኛታት ዝነበርና እቲ ስራሕና እንታይ እዩ መንግስቲ ኢትዮጵያ ነቲ ቦታታት ናይ ኤርትራ ሒዙ ከሎ ኣብ ልዕሊ ንብረትን ሰብን ኤርትራ ዝውረዶ በደል ፀብፂብካ ናብ ሄግ ናብቲ ናይ ኮሚሽን ካሕሳ ፀብፃብ ምቕራብ ስለ ዝነበረ ካብትን ኤቪደንስ ክነክብ እዩ ስራሕና ነይሩ እጂ ቤት ፅሕፈት ንኸይድ ናብ ሰብ ንኸይድ ንሰብ ኢንተርቪው ንገብር ናብቲ ቦታታት ንኸይድ ወላ ሶይራ ማለት እዩ ሶይራ ሕጂ ከምዚ ዓብ በደል ዝበፅሓ ተባሂላ ስለ ዘይትሕሰብ ኣይዶን ቲንክ ከማ ሞር ዛን ሓደ ወይ ክልተ ትሪፕ ዝኸድና ይንፈና ብወገነይ መስክር ዓዲ ዝተበደለተ ኢሎም ኣብ ኩናት ኣብ ማእኸል ዘበላ ኣብ ከባቢ ሰንዓፍ ሰርሓ ገለ ነይሩ ካልእ እውን ብዙሕ ክንዛረበሉ ንኽእል ኢናኸል ማለት እዩ ሶይራ ግን እዳዝን ከምዚ ታዕሹም ትገብር ዓዲ ኣይትዝከረኒ ግን ትኽኢልና ኣብ 2002 እውን ክኸውን ንኽእል ናብ ቤት ፅሕፈቱ ኸይድና ነርና ኣነ ፕሮፌሰር ኣስመሮም ብቐረባ ኣይፈልጦን እየ ከምሰብ
ኣብ ቤት ፅሕፈቱ ግን ክልተ ወይ ሰለስተ መዓልቲ ተላኢኸ ከይደ ነይረ ሰነዳት ክህበና ሪሰርቸር ገለ ስለዝኾነ ዘፅንዕ ስለዝኾነ ትሕግዘና ኢልና ኣብ ቤት ፅሕፈቱ ከይድና ነርና ማለት እዩ። ሕጂ እቲ መጀመርያ ዝኸድናሉ እንታይ ንብሎ ብዛዕባ እዚ ጉዳይ ሰነዳት እክብ ኢኻ ሞ ክትሕግዘና ገለልና ደብዳቤ መሰናይ ታይና ንዩ ናይ መጀመርያ ቤት ፅሕፈት ፕሬዚደንት እዮም ዝሰርሑ እዞም ሰባት ተሓባበርዎም ዝብል የማነ ገብሪ መስቀል ዝፈርመሉ ሰነድ ማለት እዩ ሂብነ ሰነዳት ኣለካ ሞ ክተሓባበረና ትበና ገለለ እንታይ ገይረኩም የና ዓይ ሕጂ እንታይ ግበር ትብሉ ንገለ ኢሉ በቃ ሰንቢዱ ሸበድ በዳኣት እዮ ሰነዳት ሃበና ምስበልና ዋ እንታይ ማለሲ ኣለካ ሰሚዕና ኢና እንታይ ኣለካታ ትህበና ገለልና ሕጂ እንታይ ና ሰሚዕና ንሕና እዚ ሰብኣይ ኣፕሩትድ ትበሃል ዶክመንት ፅሒፉ ነይሩ ኢትዮጵያውያን ኤርትራውያን ካብ ኢትዮጵያ ዝተሰጎጉ መሰሎም ተገፊፉ ገለመለ ዝብል ዓባይ ሰነድ ብዙሕ ሰብ ይርኣዩ ኣፕሩትድ ትብል ዝፀሓፋ ሰነድ ኣላቶ ሕጂ ነዚኣ ክፅሕፍ ከሎ ካሴታት ዝመልኦም ኢንተርቪው ዝገበሮም ሰባት ገለመለ ሕጂ ተሓገዘና ናብቲ ናይ ካሕሳ ክንብል ንዑ ኢና ሓቲትናዮ ማለት ሕጂ ሲ ዘይትበና ሂበኩም እንደ ኩሉ ዘሎ ሂበ የማነ ሰብ ሊኢኹ ሰዲደ ኩሉ ሂበ ሕጂ እንታይ ግበር ብለኒ ንዓይ እንታይ በዲለ እተኮይነ ከምዚ ዘይትገብሩኒ እንታይ በዲለኩም ገለመለ ብልዕድዎ ንሕና ተምሃሮ ናሽቲና ሕጂ ኖኖ ፕሮፌሰር ከም ይኮነን ኣለኩም ሰሚዕና ሞ ገለመለ የብለይ ኩሉ ሂበኩም ይክል እሞ ሓን ቤት ፅሕፈትኩም ወሲድኩም ይኹም ገለ ብለና ቤት ፅሕፈትና ዋላ ሓንቲ የለን ኖ ግን ተትበና ድሓን ነይሩ ገለ ተሂብካና ከዓ ኮቢ ጌርና ክንመርፀልካ ኢና ና ቃልና ኣትወልካ ገለ ንይብለይ ገለ ኢልና እታ ፋይናል ፕሮዳክት እታ ኣፕሩትድ ኣላትና እታ ፋይናል ተፃሕፈት ማለት እዩ እቲ ሰነድ ግን እንተዘይብልካ እንታይ ሞ ገለ ወለ ዓይነት ይኹም ትብሉ ኣለኹም ግን ኣፕሩትድ ናታሪኹም ገለና ናቱ ዳ እሞ ንህለ ገለ ኢሉ ብቕሩብ ሂብና ማለት እዩ እጂ እንታይ ዳ ድበልና ምስ ኢልካ ገልና ናብ ናይቲ ሓደ ዝሰርሑ ዝነበርኩ ገለልና እ እዚ ሰብኣይ እንታይ እዩ እቲ ኣፕሩትድ ንባዕላ ከም እሱ ከም ተመራማራይ ኮይኑ ሲቲዘንስ ፎር ፒስ ዝበሃሉ ኦርጋናይዜሽን ነይሮም እሶም ከዓ ከም መወልታ ግን ሲቲዘንስ ፎር ፒስ ኤርትራውያን እዮም ንሰብኣዊ መሰል ገለኢሎም ዝቆሙ እሶም ከዓ ከም መወልታ ኮይኖም ኣይ ቲንክ ብድሕሪት እውን ጌጋ ክልኣለ ግን ነዚኣ መፅናዕቲ እዚኣ ፋንድ ዝገበረ ትካል እውን ነይሩ ምናልባት ጴጥሮስ ተስፋ ጊርግስ ንሓደ መምህረይ ነበረ ሓዊ እዩ ኣቦ መንበራ ስለ ዝነበረ እሱ ወፃ ሃገር ስለ ዘሎ ስለዝፅሕፍ ብዛዕባ እዚ እውን ክፅሕፍ ይኽእል እዩ ግን ፋንድ ዝገበርዋ ትካል ነይሩ ፕሮፌሰር ኣስፖሮም ከዓኒ ንዕ ወኪል እዩ ብኣቶም ኣዊል እዩ ፅሒፍዋ ሕጂ ከምዚታት ስለ ዝሰርሕ ማለት እዩ እንታይ ካልእ መፅናዕቲ ጀሚሩ ነይሩ ሽዑ 22 እዩ ባይዘ ሕጂ ዘኪረ እንታይ ገይሩ ነይሩ ኣብ ከባቢ ፀሮና ዝነበረ ዓድታት ኣብ 99 ኩናት ምስ በርትዐ ካብ ዓድኹም ውፁ ምክንያቱ ግዳይ ከይትኾኑ ገለመለስ ዝብል ማለት እዩ ካብ ዓዶም ውፅኦም ኣብ ምንታይ ኮፍ ኣቢሎሞ እዚ ኩናት ክሳብ ዝውዳእ ኣብዚ ፅንሑ ኢሎም ማይጨና ድያ ገለ ትበሃል ቦታ ነይረ ኣብ ኣጌሮሞም ማለት እዩ ሕጂ ተን ዓድታት ኣብኡ ዘለዋ ክነን ቅንቶ ሓድሽ ዓዲ ቆሎ ውርዶ ሰብዖ ዑና ሸሓቅ ገርገራ ገለ ዝበሃል ዓድታት ኣውፅኦም ኣብቲ ማይ ጨና ገይሮሞን ማለት እዩ ሕጂ እቲ ኩናት ከምዚ ሽዑ ዝውዳእ ገለ መሲልዎም መስለኒ ኣብ ገይሮሞም ግን ፅንሕ ምስ በለካ እዚኣ ኩነታት ትኸይድያ ትመስል ገሊሎም ኣውፅኦም ማይ ውራይ ገይሮም ሕጂ ኣብ ማይ ውራይ ከለዉ ናይ 2000 ጉንቦት ተዓቢ ኩናት ከዓ ተጀሚሩ ማለት እዩ ሕጂ እቲ ኩናት ምስ ተጀመረ መሊሶም ከዓ እንኮራ ካብ ማይ ውራይ ከዓ ናብ ማይ ሓባር ገይዶም ሕጂ ኣብ ማይ ሓባር ፀኒሖም ሰራዊት ኢትዮጵያ ኣብ ፌብርዋሪ ኣብ የካቲት ናይ 2001 ነቲ ኤርትራ ቦታታት ገዲፍዎም ምስ ወፀ ከም ብሓድሽ ናብ ማይ ውራይ ተመሊሶም እቲ ካምፕ ናይ ዝተማዛበሉ ዝበሃል ናይ ማይ ውራይ ኣይዲፒ ዝበሃል ካምፕ ከም ገዝኦም ሓሲቦም ምስ ናብኡ ተመሊሶም ማለት እዩ ሕጂ ከሎ ናይ ገዝኦም ናይ ገለ ናይ ምምላስ ታቦት ከነምፅእ ገለ ኮሚታት እዮም ዝብሉ ኢኖም
ሽኸም እንዳበሉ ከሎ እቲ ናይ ውሳነ ናይ ዶብ ተዋሂቡ እቲ ውሳነ ናይ ዶብ ምስ ተዋህበ እዚኦም ዓድታት እዚአን ዳርጋ ብሙሉእ እንተናኡ ዘለዋ ንኢትዮጵያ ተዋሂበን እሶም ከዓ ብካም ብጌሮም 99 ሃንደበት ምስ ወፁ ብጌሮም ወፅኦም ማለት እዩ ክሳብ ለይቲ ሎሚ ከዓ ብካምፕ ኣሎ ካብ 99 ክሳብ ሕጂ 20 ዓመት ኮይኑ ኣሎ ሰብኣዊ ተወሊዱ ጎቢዙ ስደድ ኾኑ ኤንወይ ኣብቲ ሽዑ እዋን ከዓ መንግስቲ ኤርትራ ከዓ ባድመ ተዋሂብና ኢሉ ክስታ ይገብር እዚ ፕሮፌሰር ሓገዝ ረኺቡ ንፋንዱ ዝኾኖ ሕጂ እንታይ ይገብር ዕድላት ናይዞም ዓዲ ዝነበሮም እሞ ሕጂ ዓዶም ንካልእ ሃገር ዝተዋህበ ዓዲ ዘይብሎም ህዝቢ ብዛዕባ እዚኦም ሪሰርች ክገብር እየ ኢሉ ይጅምር ማለት እዩ ኣብ ተስማሮም እዚኣ ጀሚሩ ፋንድ ዝገብሮ ከዓ ገለ ተዘይተጋገ ናይ ስካንዲኔቪያ ሃገራት መሰረቶም ኤንጂኦ ነይሮም ብከምኡ ሓገዝ መፅናዕቲ ጅምር ሕጂ እዚ መፅናዕቲ እዚ ኤርትራውያን ዓዲ ዝነበሮም ሕጂ ዓዲ ዘይብሎም እንታይ ምኸውን ይዕድሎም ገለመለ ዝብል መፅናዕቲ ነቲ ናይ ባድመ ተዓዊትና ዝብል ፕሮፓጋንዳ ብፊቱ ዝሃርም ኮይኑ ተረኺቡ ማለት እዩ እቲ ሓለቓና ዘበገሰቶ እዩ ዝመስለኒ ደው ከብል ተሓቲቱ ማለት እዩ እቲ ቀዳማይ መፅዋዕታ ሸለሊሉ ድሓር የማነ ቻርሊ ጠሪኣትሉ ማለት እዩ ብሓፃር ትእዛዝ እቲ ትሰርሖ ዘለካ ደው ተብል እቲ ሰነዳትካ ከዓ ትረክቦ ኢሉ ሓፃር ትእዛዝ ሂቦ ማለት እዩ ኣምፃ ኣቢሉ እተን ሰነዳቱ ሂቦን ተጠባቢሉ ኣለኹ ካኢሉ ሕጂ ንሕና ተኣብሩቱ ድሓበና ኢልና ብቲኦፊሱ ክንከይድ ከለና እቲ ናይ ቀደም ይመሲሉ እቲ ሓደ ይመሲሉ ሂበኩም እን ኩሉ እንታይ ገይረኩም ኣነ መሽኪና ገለገለ ዝብለና ዘሎ ማለት እዩ ምክንያቱ ቅድሚኡ ድሂሎም ዮም ማሓራስ ገይሮም ዮም ዝመስለኒ ወረግ ባዕሉ ይነጊርና ከምዚ ስለ ዝበሉኒ እሱ መሲል ንፀኒሑ ገለገለ ዝብለና ዘሎ ኤኒወይ እቲ ሰነዳቱ መንጢሎምኒ ሕጂ ገዲፈ ቋሪፀ ገለገለ ዝብለና ማለት እዩ ኣይ ንሕናስ ምስ ይኮና ናይ ተኣብሩት ድና ደሊና ገለልና ኤኒወይ ሂብና ድሕሪኡ በዚ ባፅዕ ነይሮም ካብ ሶማልያ ዝተሰደዱ ዝተማዛበሉ ናቶም መፅናዕቲ ከዓ ጀሚሩ ካልእ ኤንጂኦ ሓገዝ ሂቦ ናቱ መፅናዕቲ ከዓ ብከምዚ ዝናበር ኤኒወይ ብከምዚ ምንባር እውን ሕማቅ ኣይኮነን ኣብ ምዕቡል ሃገር ሪሰርች እንዳገበርካ ምንባር ኖርማል እዚ ሰብኣይ ግን ሂቴክስ ኤክስትራ ኣብዚ ናይ እዛ ኢንተርቪው ዝህባ ዘሎ ሕጂ ሞር ዘን ላይክሊ ካልእ ሰብ መፅናዕቲ ግበረልና ኢሉ ዝሃቦ ከምዚ ውፁእ ከምዚ ኢሉ እንድሕር ገንዘብ ኣኪብሎ ሰሪቕሎ ማለት እዩ ኢዳዝን ኢቨን ከምዚ ማማ ኣልሚና ትበሃል ስዊድን ወሲድያ ገለብለና ሰብ ስዊድን ወሲዱ ክኸውን ንኽእል እዩ ግን ኮፋ ኣቢልካ ንሕር ሓቲትካ ኣይ ኢዳዝን ሆልድ ዋር እዚ ግን እንታይ ይመስለና ስለምንታይ እዩ ከምዚ ዝብል ስለምንታይ ከምዚ ዝብል ኢ ዓንቲ ብላ ኮፍ ኢላ ሓሲበ ትስእ ከለኹ እዚ ሰብኣይ ኩናት እንተደኣ ምስ ኢትዮጵያ ተጀሚርና ብከምዚ ደፋፊኡ እንድሕራ ጀሚርዎሲ ስኽፍክፋ ይብሎ ዲ ሰብ ከይ ጉዳእ ወይ ሰብ ከይህሰእ ምክንያቱ ኣብቲ 98 ኣብዚኣ ናይ ሕጂ ደብረፅን ዘለዋ ፖዚሽን ኣብ ትግራይ ገብሩ ኣስራት ዝበሃል ነይሩ በዓል ስልጣን ሕጂ እንታይ ይብል ንሱ ኩናት ክጅመር ምስ ኮነ ጎስጓስ ክጅምር ከሎ ኤርትራ ይብሎም ማለት እዩ 50 ኣንጭዋ ንስኹም ንሕና ከዓ ድሙ ሓንቲ ኢና እዮም ዝብልኹም ንስኹም ሃመማ ንሕና ከዓኒ ፍሊት እዮም ዝብልኹም ሕጂ ከምዚ ኢልካዶ ሰብ ንዓ ገለገለ ኢሉ ነቲ ኩናት ጎስጉስሉ ማለት እዩ ተማዊትሉ ጎስጉስሉ ሰብ ከዓ ጠቢሱ ኩናት ኣነ ዘለኣለመይ ግን ካብዚ ውለድ ክሳብ ነብሲ ዝፈልጥ ክሳብ ናብ ዛዕዲ ዝመፅእ ኣስመራ ተወሊድ ዓበየ ብዙሓት ኢትዮጵያውያን ኣዕርኽቲ ነይሮም ኣማሃርተይ ገለ ከምዚ ድበሃል ዘረባ ሰሚዐ ይፈልጥ ነ ከም ማለት ኣሎ መፅርራፍ ኣሎ ምንዓ ገለመለ ገሊኡ ሰብ ደፊሩ ብሎ ገሊኡ ሰብ ኣይብሎ ኣንጭዋን ድሙን ገለመለ ግን ሰሚዕና ይንፈልጥ ኢና እዚ ኣብ ርእስናይቲ ዝብሎ ዘሎ ሰብ እዩ ዘሎ እንድሕር በዚ ስኻ ዝበልካዮ ሰብ ኩናት ኣትዩ ሞይቱ ከዓ ንስክፍክፋ ይብለካኒ ማለት እዩ ምክንያቱ ሓቂ ተዛሪብካ ክተምዉት ከለካ ሰብ
እኳ ንባዕሉ ከቢድ እዩ ሓሲኻ እሞ ከዓ ምንም ጥቕሚ ዘይትረኽበሉ እሞ ከዓ ሰብ እንድሕራ ሞትካ ኣቃቲልካ ግን ካብዚ ድኸፍእ ብሕማቕ ነገር የለን ዩኖ ሕጂ ሰራዊት ናይ ኢትዮጵያ መዓልታዊ ከምዝገብር ነይሩ ገለ እንድሕር ኢሉ እዚ ፅሩይ ከምዚ ዓሌት ምፅራይ ዝበሃል ገበን ክኸውን ይኽእል እዩ ንድሕር ከምኡ ኮይኑ እዚኣ ኤቪደንስ እዚኣ እንድሕር ነይራቶ ኢትዮጵያ ከይወፁ ከለዉ እዩ ማይንድ እዩ 2001 ፌብሩዋሪ ከይኮነ ከሎ ከምዚ ዓይነት ኤቪደንስ እንድሕር ነይሩ እንድሕር ዘይሃበና ሓደ ጭብጢ ከለዎ ካብ ሃገሩ ጭብጢ ሓቢኡ ማለት እዩ ንሪሰርች ኮኖ ገለ ግን ከምኡ ይኮነን ኣይነበሮም ፍሉጥ ዩኖ እንተድነብሮም ሃበና ዝሓሰቦ ሪሰርች ሰነዳት ይብና ኣሽንኳይ ዝተወድአ ዝሓሰቦ ከምዚ ክገብር ሓሲቡ ኢሉ ነቲ ቤት ፅሕፈት ኮፍ ኣቢሉ ዘረከቡ ሕጂ እዚ ሰብኣይ እዚ ሓስዩ ብዘይ ምግናን ሓስዩ እንታይ እዩ ህግደፍ ትበሃሉ ትካል ኣብ ዝሓለፈ ካብ 98 ክሳብ እዚኣ ክሳብ 2018 ዳርጋ 20 ዓመት ማለት እዩ ኤርትራውነትካ ክትዕቅንሲ ክሳብ ክንደይ ንኢትዮጵያ ትፀላኣ ክሳብ ክንደይ ንተጋሩ ትፀልእ ወይ ክሳብ ክንደይ ንወያነ ትፀልእ ገይሮም እዮም ተርጊሞም ሞር ተጋሩ ትፀልእ ትኾንካ ሞር ወያነ ትፀልእ ትኾንካ ሞር ኤርትራዊ ኢኻ ዝብል ትርጉም ስለ ዝሃብዎ ንንሕዶም ኣብ ከምዚ ውድድር ኣትዮም ኣነባ እንዳብሉ እንዳመሃዙ ይኸዱ ማለት እዩ ሕጂ ሞር ክደጋግሙ ከለዉ ንርእሶም ሳይኮፓት ከምኡ እዩ ባይ ዘወይ ተሓሶት ይደግሞ ሞ ንርእሱ ሽዑ ከምኡ ይመስሎ ወላ እዚ ናይ ሓቂ መመርመሪ ብዘኢድካ ገለ መለእትዮም ዝገብሩልካ ወላ ከምኡ ከማን ይሓልፍ እዩ ሳይኮፓት ተኮይኑ ይሓልፍ ኣይትሕዞን ኢኻ ምክንያቱ እቲ ዝብሎ ዘሎ ይኣምኖ እዩ ንባዕሉ ፈጢሮ ከሎ ብርእሱ ፈጢሮ ከሎ ንባዕሉ ኣምኖ እዩ ወላ ከምዚ ክሮስ ኤግዛማይን ጌርካ ተውድቆ እንዳሃለካ ከላ ይኣምኖ እዩ ሕጂ እዚኦም ሰባት ኣብ ካልእ ናይ ኩነት ኣእምሮ ስቴት ኦፍ ማይንድ እዮም ዘሎ ኣብ ካልእ ስቴት ኦፍ ማይንድ እዮም ዘሎ ሕጂ መላኽ ናይ ኤርትራ መራሕን እሶምን ኣብ ሓደ ጫፍ ደለይቲ ፍትሒ ከዓ በቲ ሓደ ጫፍ ኣብዘይ ንራኽብ ጫፋት ኢና ዘለና ሕጂ ካብ ከምዚኦም ጫፋት ኢሳያስ ፍንትት ኢሉ ምስ ኣብይ ክትዓረቕ ፍንትት ኢሉ ምስ ደብረ ፅን ሰላም ክበሃል ጀነራል ዛዓረ ኣስመራ ክመፅእ ካልኦት ተጋሩ ከም ድሌቶም ገለ ከምዚ ክገብር ክርእይዎ ከለዉ እዚኦም ኣኽረርቲ ዝኾኑ ንእስያስ ከምዚ ከድዖም ዘሎ ዓይነት ኮይኖም ዝስምዖም ኣሎ ሕጂ ገሊኦም ብከምዚ እዮም ዝፃልእዎ ዘሎ ንሕና በዚ ሓደ ጫፍ ኮይንና ምዚኦም ሰባት ክንዕርቕ እንዳሕር ኮይንካ ምስ እስያስ ከይተዓርቕካ ክኸውን ኣይክእልኒ ቀረባ ግዜ ዝተፃሕፈት መፅሓፍ ነይራ ከምዚ ልክዕ እዚኣ እታ ኢምባዲመንት ናታ ምክንያቱ እዚ ፕሮፌሰር እዚ ነቲ እስያስ ዝገብሮ ዘሎ ምስ ኣብይ ከባእሶ ስለዝኾነ በዚ ነገራት እዚ ወይ ምስ ኣብ ሽግር ከውድቆ ስለዝኾነ ዝብሎ ዘሎ ነገራት እዚ ፅባሕ ንጎ ከጥቅዕዎ እዮም ባዕሎም እቶምዚ እስያስ ዘለዉ ከጥቅዕዎ እዮም ምስ ኣጥቅዕዎ ተቃውማይ ክኾኑ ተቃውማይ ምስ ኮነ ጥራሕ ንእስያስ ቃወሚ እምበር ኣም ኦኬድና ክንብሎ ከምዚ ዓይነት ሰብ ምክንያቱ እዚ ዝረኣናዮ ናይ ቀረባ እዋን መፅሓፍ ከም ኣያ ልክዕ ከምዚ ኣያ ብዙሓት ምስ እስያስ ጋብቲ ማለ ዝነበሩ ሕጂ ዘይተበርሖም ሰባት ከም እዮም ምክንያቱ ስለዝኸድዖም ትካዳድዑ ግን እሱ እዩ ናብ ማእኸል መፅ ታክቲካዊ ድዩ ደንጊፁ ድዩ እስትራቴጂካዊ ድዩ ስልታዊ ድዩ ገለ ብደይ ይገድስ እሱ እዩ ገዲፍዎም ከይዱ ኣብቲ ጫፍ ስለዚ ክዕንቅፉ ብሉ ከለዉ ከዓኒ ክረግፆም ከም ድኾነ እታ ዝለመዶ ኣረጋጋፅ ገይሩ ክረግፆም ከም ድኾነ ፍሉጥ እዩ ወይ ከዓኒ ሰብኡ እንተኮይኖም ጎቲቶም ናብቲ ናቶም ክመልሱዎ እዮም ኣብታ ንበርዋ ምስዝደብ ምዕፃው ገለመለ መይ ብመሊሶም ውን ክኾኑ ይኽእሉ እዮም ስልታዊ እዩ ነይሩ ቀራርባይ ገለ ክብል ይድሓረ እዞም ኩሎም ባፅዕ ከይዳ ዓሰብ ከይዳ ኢሎም ቀጥቀጥ ትብሉ ነበሩ ከዓ ናብቲ ነበርዎ ምለሱ እዮም ንሕና ግን ኩሉ ግዜ እቲ ንቃወሞን ንድግፎን ኣብ ሓቂ ክነመስርቶ
ከምዚ ዓይነት ሰብ ወስላት ናይ ምሁር ደንቆሮ ሰብ ከዓኒ ተሬሳ ማዕነዮ ሕሸና ኣብቲ መጨረሻ ክብሎ ዝኽእል ቅድሚ ሕጂ ከምዚ ደሳዊ ምንቅስቓስ ገለ ክመፅእ ከሎ ብዙሕ ግዜ ንምሁር ፀሊ እዩ ገለመለ ይበሃል እሞ ምሁራት ንኡስ ብርጅዋ ገለመለ ስለ ዝበሃሉ ማለት እዩ። ሕጂ እነዚ ሰብኣይ እዚ እንድሕር ሓሳቡ ልኽባጥ ኢልካዮ ገሊኦም ሰብ ምሁር ፀሊእ ገለኹም ንኸኽእሉ እዮም ኣይዶኖ ነዚ ምስ ጠላኸ ምሁር ፀሊእ ገለ ዝብልካ ሰብ ኣይሰብን እዮም። ግን ሓንሳብ ሓንሳብ ካብ መምሃር ካብ ከምዚ ላዕሊ ላዕሊ መዝነት መሓዝ ወይ ገልመለ ብዘይገድስ ሓቂ ጥራሕ ተድሕነና ወላ ሰላም ተምረና። ስለዚ ኩሉ ግዜ ብዝተኻልና መጠን ንሕልናና ንሓቂ ንሳይንስን ንእምነትና ንጥራሕ ንገዛእ። ምሁር ዝበሃል ኣይጠቅምን እዩ ዝብል ስቴትመንት ንኣብነት ክስቶ ክስቶ ከይንበሃልካ ንጠንቀቕዞም ንምሃር ካብዚ ሰብኣይ ማለት እዩ። ነቲ ትምህርትን ነቲ ምሁርን ዝበሃል ሕማቅ ስም ዘውቡ ናይ ትሑታት ትሑት ናይ ደቀቕቲ ደቂቕ ፍጥረት ሕሱር ፍጥረት ካብ ምኳንካ የድሕነና የቀኒለይ።